بسم الله الرحمن الرحيم. الحمد لله رب العالمين، حمدا كثيرا طيبا مباركا فيه كما يحب ربنا ويرضاه، وصل اللهم وسلم وبارك على سيدنا محمد وعلى آله وصحبه وسلم. وبعد، فالسلام عليكم ورحمة الله وبركاته. ክቡራት ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ዝርከቡ ተኸታተልቲ መደብ ሕቶን መልስን ንርእየሉ መደብና፣ ኢንሻኣላህ። ናይ ሎሚ ሕቶና ከምዚ ዝስዕብ እዩ። ካብ ሓታቲ ከምዚ ዝስዕብ ኣቕሪብልና ኣሎ። يقول السائل፣ እንታይ ይብል? ሓደ ቆልዓ ምስ ተወለደ ሰደቓ ከተውጽኣሉ ወይ ከተውጽኣላ ናይ ግድን ድዩ? ከያውጻእኻላ እንተጸኒሕካኸ እንታይ እዩ ሕክሙ? ጸጉሩ ላጺኻ ትመዝኖ፣ ብወዓቐን ከኣ ጌርካ ድማ ሰደቓ ተውጽእ ሰሚዐ። ንጓል ኣንስተይቲ ጸጉራ ከይላጸኻ እንተገዲፍካዮኸ እቲ ዕቅን ብኸመይ ክንፈልጦ ንኽእል? ከምኡውን ንቆልዓ ዓመት ዓመት ናይ ዕድሚኡ ከተኽብረሉ ይፍቀድ ዶ ኣብ ዲን ልእስላም? ማሻኣላህ፣ ብዙሕ ኣርእስቲ ዝሓዘ እዩ እዚ ሕቶ እዚ። ኢንሻኣላህ ኣብ ክልተ መደብ ጌርና ክንምልሶ ኢንሻኣላህ ክፍትን እየ። ስለዚ በቲ ናይ መጀመርያ ዝሓተቱ ሓታቲ ኢንሻኣላህ ክንጅምር። ናይ ግድን ድዩ ሰደቃ ዝበሎ፣ ኢንሻኣላህ እቲ ሰደቃ ቅድሚ ናብኡ ንምኻድ፣ ሓዲስ ናይ ዓቂቃ ኢንሻኣላህ፣ ነቢ ዓለይሂ ሰላቱ ወሰላም፣ ሓዲስ ሰምራታ ረዲየላሁ ዐንሁ፣ قال قال رسول الله صلى الله عليه وسلم: كل غلام رهين بعقيقته، وفي رواية مرتهن بعقيقته، تذبح عنه يوم السابع ويسمى ويحلق رأسه. في رواية عند أحمد والنسائي: كل غلام رهين بعقيقته. في رواية عند الترمذي وابن ماجه: كل غلام مرتهن بعقيقته. كل غلام أو كل غلام مرتهن بعقيقته. مرتهن أي محبوس. ዑለማ እንታይ ይብሉ? ሙርተሂን ሓደ ቆልዓ ዓቂቃ ከይተገበረሉ፣ እዚ ዓቂቃ እዚ ካብኡ እንታይ እዩ ሙርተሂን ወይ ከዓ ካብኡ ኣይለግስን እዩ፣ እሱር እዩ። ስጋብ እቲ ዓቂቃ ዘይገበርካሉ ኣይፍታሕን እዩ። ንጽቡቕ ነገር ኣይውፈቕን እዩ። ኣብ ዲን ይኹን ኣብ ኣዱንያ ዝተወለደ ቆልዓኻ ማለት እዩ። ወከዛሊክ ገለ ዑለማ ኸ እንታይ ይብሉ? እንተ ደኣ ሓደ ቆልዓ ሞይቱ፣ ዓቂቃ እንተ ደኣ ዘይተገበረሉ፣ የውመል ቅያማ ነቡን ነዲኡን ሲ ኣይሸፍዕን እዩ። ስለዚ እዚ ዓቂቃ እዚ እንታይ እዩ? راجح الأقوال من أهل العلم ሱነ ሙኣከድ እዩ። እንተ ደኣ ዘለካ ኾንካ፣ أمرك ميسر፣ እንተ ደኣ ጽቡቕ እቶት ኣለካ፣ ኣውጺኻዮ ኣፌክት ዘይገብረካ እንተ ደኣ ኮይኑ፣ ዝበለጸ እዩ። ምስ ተወለደልካ ወዲ ምስ ዝኸውን፣ ከምዚ ሓዲስ ነቢ ዓለይሂ ሰላቱ ወሰላም መጺኡ፣ ክልተ ባጊዕ ክትሓርደሉ፣ ጓል ኣንስተይቲ እንተ ኾይና ከኣኒ ሓንቲ በጊዕ ክትሓርደላ። ዩጁዝ ከማን ክልተ ኣጣል፣ ኣብ ኣጣል ዘለዎ ዓዲ ንነብረሉ፣ ክልተ ኣጣል ንወዲ ማለት እዩ፣ ሓንቲ ጤል ከኣ ንጓል። እዚ እቲ ሱና መጺኡ ኣሎ፣ በጊዕ እቲ ዝበለጸ ማለት እዩ። እቲ በጊዕ ነቢ ዓለይሂ ሰላቱ ወሰላም ዝበልዎ ኣብዚ ሓዲስ፣ ኣብ ካልእ ሓዲስ ሰሒሕ በጊዕ ስለ ዝበሉ፣ በጊዕ እንተሓረድና እቲ ዝበለጸ ነቢ ዓለይሂ ሰላቱ ወሰላም ዘረብኦምን ተግባሮምን እንታይ ንገብር? ንኽተል ማለት እዩ። እንታይ እዩ ሕክሙ? ሕክሙ ሱነ ሙኣከድ እዩ። ንዘለዎ ሰብ ክገብር ጽቡቕ እዩ፣ ክገብሮ ኣለዎ። ዋጅብ እዩ? ላ፣ ዋጅብ ኣይኮነን። እንተ ደኣ ገዲፍዎ ሰብ ላ ዩእተም፣ እንታይ እዩ? ወንጀል የብሉን፣ ወንጀል የብሉን። ስለዚ እቲ ምልጻይ ከ? እቲ ምልጻይ እውን ሙስተሓብ እዩ፣ ይፍተው እዩ፣ ይፍተው እዩ። ስለዚ እንተ ደኣ ዘይላጸኻዮ ሽግር የብሉን፣ እንሻኣላህ። እንተላጸኻዮ ከኣ ሱና ትረክብ። ከምዚ ሓዲስ ሰምራ ዝረኣናዮ፣ ኣብ ሻውዓይ መዓልቲ እንታይ ትገብር? ይልጸይ። ወዲ ይኹን ጓል። ገለ ዑለማ ንጓል ኣይከውንን እዩ፣ ኢማም ኣሕመድ ኣይፈተውን ክትላጸይ እታ ጓል ኣንስተይቲ። ኢማም ማሊክ ወይ ኢማም ሻፍዒ ንኽልቲኦም እዩ፣ ንወድን ንጓልን ዲፈረንስ የብሉን። ከዛሊክ ኢማም ኣቡ ሓኒፋ ሙባሕ እዩ፣ እንተ ደኣ ጌርካዮ ጽቡቕ፣ ኣይገበርካዮን ዋላ ሓንቲ የለን። ዓላ ኩሊን ሙስተሓብ እዩ፣ ንወዲ ይኹን ንጓል። እንተ ክኢልና ክንላጽዮም ጽቡቕ፣ እንተ ደይከነ ግን ሽግር የለን እንሻኣላህ እንተ ደኣ ዘይተላጸዩ። ብኡ በቲ ሚዛን ጌርና ዝተላጸየ፣ በቲ ሚዛን ናይቲ ጨጉሪ ዝተላጸየ ብኡ ብሩር ሙቃብል ናቱ ብሩር ሰደቃ ክትገብረሉ ወይ ወርቂ። እንተ ደኣ ደይላጸኻዮ ግን እቲ ሚዛን ክትፈልጦ ስለ ደይትኽእል ብዙሕ ኣይኮነን። ገለ ዑለማ እንታይ ይብሉ? ኣብ ዘለናዮ ሃገርሲ ካብ 50 ዩሮ መሰለን ኣብ ኤውሮፓ ዘሎ ካብኡ ኣይበዝሕን እዩ። ወከዛሊክ ስዑድያ ዘሎ 50 ሪያል፣ ያኒ ተበዝሐ ጽቡቕ እዩ፣ ተበዝሐ ኩሉ ግዜ። ግን ካብዚ ዓይነት እዚስ ብዙሕ ኣይበዝሕን እዩ። ንምንታይ? እቲ ቆልዓ ውሑድ እዩ እቲ ጨጉሩ ማለት እዩ፣ ውሑድ እዩ። እዚ ጨጉሩ ኣብ ሚዛኑ ውሑድ እዩ። ስለዚ እንታይ ኢሉ ሓታቲ፣ ሓደ ቆልዓ ምስ ተወለደ ሰደቃ ክተውፃሉ ናይ ግድን ኣይኮነን። ተውፃኻሉ እንታይ እዩ? ሙስተሓብ እዩ፣ ይፍተው እዩ። እንተፀኒሕካ እንተ ደኣ ከየውፃኻሉ ሽግር የብልካን እንሻላ። ጸጉሩ ላጺኻ ትመዝኖ፣ ብኡ ዓቕን ድማ ሰደቃ ተውፃሉ ሰሚዐ። ንጓል ኣንስተይቲ፣ ንጓል ወዲ ተባዕታይ ተኽኢልካ ላጽዮም፣ ተደይከኣልካ ሽግር የለን። ዓቐኑ ከም ዝበልዎ ዑለማ ገለገለ ካብ 50 ዩሮ እቶም ኤውሮፓ ዘለና፣ እቶም ኣሜሪካ ዘለና 50 ዶላር ካናዳ፣ ካብኡ ንላዕሊ እንድሕር ኣምጺኻ ረቢ ስብሓን ወተዓላ ሂቡካ። ቆልዓ ብገንዘብ ኣይግመትን እዩ፣ ነቲ ዘለዎ ሰብ ብዙሕ ተውፀ ሽግር የብሉን እንሻላ። ስለዚ እንታይ እዩ፣ እቲ ቆልዓ ምስ ተወለደ፣ ኣብ ሸውዓይ መዓልቱ ዓቂቃ ይግበረሉ፣ ሽም ይምረጸሉ። ሽም እንሻላ ገለ ሓዲስ ነቢ ዓለይሂ ሰላቱ ወሰላም ሰሒሕ ሙስሊም መጺኡ ኣሎ። ንሰይድና ኢብራሂም ምስ ወለዱ ኣብቲ ዝተወለዱሉ መዓልቲ እዮም እንታይ ኢሎም? ኣነ ወደይ ከም ነቢላህ ኢብራሂም ሽሙ ከውፅእ ኢሎም ኣብቲ ናይ መጀመርያ መዓልቲ እዮም ኣውፅኦምሉ። ስለዚ ክልተ ሓዲስ ኣለና እንሻላ። እቲ ቆልዓ ምስ ተወለደን ከነውፅኣሉ ንኽእል ኢና፣ ኣብ ሸውዓይ መዓልቲ ከነውፅእ ንኽእል ኢና እንሻላ። ኣብ ሸውዓይ መዓልቲ ዓቂቃ እንተገበርና፣ እቲ ዓቂቃ ኣብ ዓድና ዘለናዮ፣ ኣብ ዘለናዮ ቦታ እንተሓረድናዮም ዝበለፀ እዩ። እቲ ሸዒራ፣ እቲ ሓጎስ ናይ ረቢ ስብሓን ወተዓላ ሽኩር ንምግላፅ ስለ ዝኾነ፣ ከመይ ኣሰራርሕኡ ገለገለ ሰባት እቲ ዓፅሚ ኣይስበርን እዩ ገለገለ፣ ላ፣ ሀዛ ለይሰ ዋርድ፣ ዋርድ ኣይኮነን። ደሊኻ ስበሮ፣ ደሊኻ ፀብሒ ስርሓዮ፣ ኣልጫ ስርሓዮ፣ ንሰብካ ዓዲምካ ኣብልዓዮ፣ ባዕልኻ ብቤተሰብካ ብልዓያ፣ ብሙሉኣ ሰድቃ፣ ስፐሲፊክ ዝኾነ ከምዚ ግበር ዝብል ኢንስትራክሽንስ ኣይመፀን ኣብ ናይ ዓቂቃ። እንታይ ደኣ ቅያስ እዩ ዘሎ። ገለገለ ዑለማ ከም ናይ ኡድሕያ እዩ፣ እቲ ኣብ ሰለስተ ይኽፈል፣ ገለ ብልዓዮ፣ ገለ ሰድቆ፣ ገለ ከዓኒ ሃድያ ሃቦ ወይ ከዓ ኣጽንሓዮ ንዓኻ ዝብል፣ ንዓቂቃ ኣይምልከትን እዩ። ወላኪን ኦፕን ዝኾነ እንታይ ሽሙ እዩ ዘለና። ተደሊና ንበልዓ ብሙልኣ፣ ተደሊና ንሰድቃ ብሙልኣ፣ ተደሊና ዓዙማ ንገብረላ፣ ኣሕዋትና ንጽውዓላ፣ ሽግር የብሉን እንሻኣላ። ኣልባብ ዋስዕ። ኣብ ሸውዓይ መዓልቲ ተጌርናዮ ጽቡቕ፣ እንተኾይኑ 14 መዓልቲ፣ ድሕሪኡ 21 መዓልቲ ኣብ ዝጠዓመና፣ ኣብ ዝጠዓመካ። ክውለድ ከሎ እቲ ቆልዓ ሜይቢ ገንዘብ ኣይነበረካ ንኸውን፣ ድሕሪኡ ረቢ ስብሓን ወተዓላ ሰሂልልካ ናብ ጽቡቕ ስራሕ ረኺብካ፣ ገንዘብ ረኺብካ፣ ኣብ ዝረኸብካሉ እንሻኣላ ቀልጢፍካ ግን ስጋብ እቲ ኸይር ከይሓልፈካ ምእንቲ ቀልጢፍካ ተገበርካ ዝበለጸ እዩ። ስለዚ እንሻኣላ ናይ እቲ ቀዳማይ ፓርት ናይ ብዛዕባ ዓቂቃ እንሻኣላ እንታይ እዩ? ሱና ሙኣከድ እዩ። ንዘለና እንሻኣላ ንደቅና ምስ ወለድና ነቲ ወዲ ክልተ በጊዕ፣ ነታ ጓል ሓንቲ በጊዕ፣ ወከዛሊክ በጊዕ ዝበለጸ እዩ። በጊዕ ዝበለጸ ኣብ ሸውዓይ መዓልቲ ተግበርና ጽቡቕ፣ ሻምናይ መዓልቲ፣ ታሽዓይ መዓልቲ ተግበርና ሽግር የለን እንሻኣላ። ስፐሲፊክ መዓልቲ ነቢ ሰለላሁ ዐለይሂ ወሰለም ኢሎም ግን ወላኪን እንታይ እዩ? ፈተቁ ላህ መስተጣዕቱም ወከዛሊክ ፈኢዛ ኣመርቱኩም ብሸይእን ፈእቱ ሚንሁ መስተጣዕቱም። እቲ ዝከኣለካ ትገብር እንሻኣላ። ባብ ዋስዕ እዩ ክትገብሮ ኣለካ። ንዘለዎ ሰብ ሱና ሙኣከድ እዩ። እቲ ጨጉሪ ምልጻይ ሙስተሓብ እዩ፣ ይፍተው እዩ። ወከዛሊክ እንተ ደኣ ደይገበርካዮ እንሻኣላ ሽግር የለን። ሰደቃ ተውጻእካ ጽቡቕ እዩ። ዝያዳ እንተገበርካዮ ዝበለጸ እዩ እንሻኣላ። እቲ ካልኣይ ሕቶ ብዛዕባ ናይ ዒድ ሚላድ እንሻኣላ ኣብ ዝቕጽል ቪድዮ። ሰላም ዓለይኩም ወረሕመቱላሂ ወበረካቱ።